ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ ኣለኹም? ከመይ ቀኒኹም? እነሆ ኣብ ዝሓለፈ ዝተፈላለየ መደባት ናባኹም ኣቢልና ኣለና። ብቴሌፎናት ኣቢልኩም ዝተፈላለየ ርእይቶታት እውን ሂብኩምኒ ኣለኹም። ንኩሉ ዝሃብኩምኒ ርእይቶታትን ሓበሬታትን ሞራላዊ ደገፋትን ኣዝየ የመስግን። እሞ ንሎሚ እውን ከም ወትሩ ጋሻ ሒዝና መጺና ኣለና። እዛ ጋሻ እዚኣ ንገሌኹም መዓብይትኹም፣ ንገሌኹም ከኣ ብዘሕለፈቶ ናይ ህይወት ተመክሮ መምህርኩም ክትከውን ኣብነታዊት ኣደ ኮይና ሓበሬታ ክተስንቐኩም ተስፋ ንገብር። ናብ ዕላልና ክንኣቱ ኢና። መጀመርያ እስከ ሽምኪ፣ ድሕሪ ባይታኺ፣ ኩሉ ዕልልና። የቐንየለይ። መጀመርያ ዝገበርኩምለይ ዕድመ የመስግን። ኣነ ሃይማኖት ተፈሪ እበሃል። ኣብ ዓዲ ጎርባዓት ዝበሃል ዓዲ ተወሊደ፣ 71 ተወሊደ። 83 ዓመተ ምህረት ከኣ ንሜዳ ተሰሊፈ፣ ሃገራዊ ጻውዒት ማለት እዩ። ድሕሪ ኣብ 83 ኣብ ጋራጅ ተመዲበ። ንእሽተይ ስለ ዝነበርኩ፣ ጓል 12 ዓመት ኣብ ጋራጅ ተመዲበ። ኣብ 84 መጀመርያ ከኣ ንድፋዕ ከይደ ማለት እዩ። ኣብ እንዳ 70 ዝበሃል ኣሃዱ ኣብ ናቕፋ ጸኒሖምና፣ ጸሊቑና ኢና ከይድና። ማለት ንኣሽቱ ስለ ዝነበርና፣ መሊቑና ምስተን ማካይን ዝነበራ ካብ ዓረብ ዝኸዳ ንድፋዕ ምስተን ኢና ጸሊቑና። ተወጊኦም መጹ ንዓራርብ፣ ተወጊኦም ሓውዮም ክኸዱ ተጋደልቲ ስለ ንርኢ፣ ኣብቲ ክፍልታት ኮንካ ትሰርሖ ዘድሊ ኮይኑ ኣይስምዓካን እዩ። ንድፋዕ ክኸይድ ኣለኒ ኢለ ምስተን ዝነበሩ ብጾትና ኣርባዕተ ሰባት ኮይና ንድፋዕ ከይድና ማለት እዩ። ኣብ ናቕፋ ኣይትኣትዋን ኢኽን ተባሂልና፣ ንኣሽቱ ስለ ዝነበርና። ሰለስተ ኣዋልድ ሓደ ወዲ ኢና ከይድና። ሕጂ ኣብ ናቕፋ ኣይትኣትዉን ተመለሱ ተባሂልና፣ እንድሕር ኣይንምለስን ኢና። ምኽንያቱ ቀሊል ኣይኮነን፣ ብዙሕ ኪሎ ሜተራት ኢና መጺና። ምስተን ማካይን ተዓርየን ዝኸዳ ኢና፣ ኤርትራ ኢና ከይድና ንድፋዕ ንናቕፋ እምበር ንፈልጦ ነገር ኣይነበረና። ብዝኾነ ደሓር መዲቦምና እንዳ 10፣ እንዳ 70፣ ብርጌድ 10 በጠሎን 3 ተመዲበ። ስጋብ ናጽነት ከኣ ጸኒሐ። ጽቡቕ። ተጋዳሊት ሃይማኖት ተፈሪ፣ ሓንቲ ፍልይቲ መጸውዒት ኣላትኪ፣ ትሮትስኪ ትብል ኣላትኪ። ትሮትስኪ ኢሎም እዮም ዝጽውዑኺ ዝበዝሑ ተጋደልቲ። እሞ እስከ ናብቲ ካልእ ቅድሚ ምኻድና፣ ናይ ሜዳ ሳጓታትኪ ቁሩብ ኣዘኻኽር ኣቢልኪ ዕልልና። እዛ ትሮትስኪ በየን እያ ወጺኣ? ቅድሚኡ እውን ካልእ ነይርኪ ይኸውን እዩ። እስኪ እታ እስከ ዕልልና። ኣነ መጀመርያ ኣብ ጋራጅ ከለኹ፣ ኣብ ዓራርብ ማለት እዩ፣ ንኣሽቱ ስለ ዝነበርና፣ ሕጂ ኣብ ኩሉ ኢኻ ትኣቱ፣ ኩሉ እቲ ጋራጅ መጀመርያ ተመስሪታ ኣብ ዓራርብ፣ ጋራጅ ናይ ዓራርብ ማለት እዩ። ሕጂ ንኣሽቱ ስለተመደብና፣ ኣብ መካኒክ ትኣቱ፣ ኤሌክትሪሻን ትኣቱ፣ ባሪስትራ ትኣቱ፣ ኣብ ጎሚስታ ትኣቱ፣ ኣብ ዝኾነ ኢኻ ትኣቱ። ሕጂ እዚ ቡርኖ ቴዛ እዩ ነይሩ ናይ መካኒክ ሓላፊ። ኩረቻራ ፍትሒ ኢሉኒ ማለት እዩ። ኩረቻራ ፍትሒ ምስ በለኒ ኣነ እታ ማኪና ኣርባዕተ እግራ እያ ብክሪክ ሓፍ ኣቢለያ፣ ሓፍ ኢላ ነይራ ማለት እዩ። ኣልዒልና ኣርባዕተ እግራ ሓፍ ምስ ኣበልናያ ቀትሪ እያ ነይራ፣ ጨው ቀትሪ። ነቲ ኩረቻራ ሕጂ ብክልተ ኢድካ ኢኻ ትፈትሖ። ኣብ መንጎ ካምቢዮን ዲፈረንሳልን ሒዝዎ ዘሎ ስለ ዝኾነ ብክልተ ኢድካ ስለ ትፈትሖ፣ ብክልተ መፍትሒ ገይረ ኩላ ፋሕ ኢላ፣ ዋላ እቲ ኳድሮ መተስኢ እውን ከይተረፈ ብዋየር ከም ዝውላዕ፣ ከም ትውላዕ እዮም ገይሮማ እታ ማኪና። የብላን፣ ኣስከሬን ኮይና ኩላ። ፖምፓታት ዝበሃል እውን ተፈቲሑ። ሕጂ በቲ ውሽጢ ኣትየ በጥ ኢለ እንዳ ኩረቻራ ገይረ ብክልተ ኢደይ በጥ ኢለ እንዳ ፈታሕክዋ ከለኹ፣ ኩረቻራ እንዳፈታሕክዋ ከለኹ፣ ሓደ ኣባልና መጺኡ፣ ኣብታ ማኪና ላዕሊ ደይቡ ማለት እዩ፣ ጋቢና ደይቡ። ኣነ ይኹን በጥ ኢለ እየ ዝፈትሓ ዘለኹ እታ ማኪና። ኣርባዕተ ክሪክ ከዓ ሓፍ ኢሉ ዘሎ፣ ኩሉ ጎማታት ከዓ የለን ኣሰሩ። ሕጂ ምጽእ ኢሉ እቲ ኳድሮ ንሕድ ክልተ ዋየር ኣላግብ ኣቢሉ እዛ ማኪና ረሙቕ ኢላ ማለት እዩ። ሕጂ በየን ወጺኣ ኣነ ኣይተረድኣንን። መሰስ ኢለ ወጽየ፣ ብድሕሪኡ ዋላ ንዕኡ እውን ብዙሕ ክስታይ ገይሮምሉ ብዝኾነ ማለት ህይወተይ ሓሊፋ ማለት እዩ። ኣጋጣሚ ነጢረ ስለ ዝወጻእኩ እየ እምበር። በየን ወጺኣ ንክርድኣኒ ኣይከኣልን ኣብታ ሰዓት እቲኣ። ጭር በለስ ኢሎምኒ። ጭር በለስ እየ ዝበሃል ነይረ። በታ ካብ ትሕቲ ማኪና። ከለኹ ጭር በለስ እየ ዝበሃል ነይረ። በታ ካብ ትሕቲ ማኪና ዝወጻኽያ እያ እዛ ጭር በለስ። በታ ማኪና ዝወጻኽዋ ዋላ እቲ ኩሉ ላዕልን ታሕትን ዝበላ ኣብቲ ገራጅ ዋዒ ነይሩ። ብዝኾነ ጭር በለስ እዮም ዝብሉ ነይሮም እቶም ሓለፍቲ ብምልኦም። ድሕሪኡ ኸ? ሕጂ ብድሕሪኡ ኣብ ድፋዕ ምስ ከድኩ፣ ቀቅድሚ ባሕሪ ነጋሽ ምብጋሱ ገጻት ኣብ እዚ ማይ ካላሽን ከለና ማይ ክንወርድ ከይድና። ናይ 2 ሰዓትን ፈረቓን ማይ ወሪድና መጺና። ዓውዲት ትበሃል ንምሃር ነርና፣ መጽሓፍ ናይ ብዛዕባ ናይ ትሮትስኪ። ኩኞ ዝበሃል ነይሮም። ኩኞ ዝተዋሳኢ፣ ተኸድ ገብረ ኪዳን፣ በዓል ምሕረቱ። ሕጂ ኣብ መንጎ ማይ ወሪድና ምስ መጻና፣ ብዝኾነ ኣሎ ስእልካ እንዳ ተጨራረቕ ነንሕድካ ወይ ድማ ወስ ምበሃሃል ኣሎ። ኣብ መንጎ ተኽሊት ገብረ ኪዳን ዝተዋሳኢ እንታይ እታ እዚኣ ትሮትስኪ ብለኒ። እታ ዓቡዲት ብዛዕባ ትሮትስኪ ንመሃራ ነርና። ጓል ትሮትስኪ፣ ትሮትስኪ ምስ በለኒ፣ ትሮትስኪ በላ ብስርዓት ኣኪቦም፣ ትሮትስኪ በላ፣ ትሮትስኪ በላ ብኣ ደጊባትኒ። ካልእ ዋላ ሓንቲ ምኽንያታ ክሳብ ሕጂ የብላን። እሳ እያ ትቕጽል ዘላ? እወ፣ ትሮትስኪ ትቕጽል ኣላ። ትፈትውያ ዲኺ? እቲ ሕብረተሰብ ምስ ኣተናሲ ሃይማኖት እያ ስዒራ። ሃይማኖት ኣነ ትሮትስኪ እየ ድፈቱ። ትሮትስኪ ትፈትውያ? እወ፣ እቲ ናይ ገድሊ ህይወተይ ስለ ድዝክር፣ ትሮትስኪ እየ ድፈቱ። ናብ እቲ ቃልሲ ክንምለስ ሃይማኖት፣ መዓስ ኢኺ ኣብ ኲናት ተሳቲፍኪ? እዚ ዘለኽዮ ስንክልና መዓስ እዩ ኣጋጢምኪ? እንታይ ዓይነት ስንክልና እዩ ኣጋጢምኪ? እስከ ንተኸታተልትና ኣብርህ ኣብልሎም። ኣነ ኣብ መጀመርያ ካብቲ ድፋዕ ምስ ከድና ኣብ 84 መጠረሽታ ገጽና እንዲና ኣብቲ ኲናት ተሰሊፍና፣ ኣብቲ ኲናት ተሳቲፍና ብዝያዳ። ሕጂ፣ ቀንዲ ግን ኣብቲ ናይ ባሕሪ ነጋሽ ባሩን ተታሓዙ 85 መጀመርያ መናውራ ነይሩ ብጸጋማይ ክንፊ ግንባር ናቕፋ ተሳቲፈ። ኣብዛ ናይ የማነይቲ እግረይ ተሃሪመ ደሓን እያ፣ ፈኳስ ስለ ዝነበረት ግን፣ ጸገም ኣይነበራን። ብድሕሪኡ ቀዳማይ ገጽ፣ ካልኣይ ገጽ ተሳቲፈ። ብድሕሪኡ በዓል ናይ ዓደርደ ዋላ ናይ መጥቃዕቲ ናይ በዓል ናደው እውን ተሳቲፈ። መጠረሽታ ኣብዚ ናይ 88 ወርሒ 4 ዕለት 5 ኢቲ ድኸበደ ስንክልና ኣጋጢምኒ። እሱ ኸዓ መጀመርያ ቅድሚ ምህራመይ ርእሰይ ቅድሚ 10 ደቂቕ ኢደይ ተሃሪመ ነይረ። እዛ ኢደይ ምስ ተሃረምኩ ባዕለይ ሕክም ኣቢለ ኣትየ። ወዲ ኣርባዕተ ክሳይ ገብረኒ ማለት እዩ። በትሪ ገይሩ ሃሪምኒ። ታሊ ተመለሲ ኢሉ ኢድ ሃሪም ከለኹ ብለኒ። ዋዕ፣ እንታ ዋላ ሓንቲ ይብላን ዝያዳ እንታይ ጸገም ኣለዋ ገለ ኢለ ትኽ ኢለ ኣቱ። ኣብ 10 ደቂቕ ከለኹ ኣብ ጀንገሬን እዩ። ጸላኢ ካብ ባሮንቱ ተሰንያ ቁርደት ገዲፍዎ መጺኡ ንኸረን መጺኡ ነይሩ። ኣብ ትሕቲና እዩ ነይሩ። ኩሉ ብክሻፋ ክንከሽፎ ኮና ትሕቲ ዋላ እዚ ዝበሃል ሰራዊት ዘይበሃል ካብ መጠን ንላዕሊ ታንክታትን መሊኡ እዩ ማለት ትሕቴና። ብዝኾነ ከቢድ ኲናት ስለ ዝነበረ ሻዕ ድሕሪ 10 ደቂቕ ከይጸናሕኩን ርእሰይ ተሃሪመ ኣንከራረ እንድሕር ምስ ከድኩ ኣብ ሓደ ጉድጓድ ኣትየ ጸኒሐዮም። ከም ተስዋእኩ እዮም ፈሊጦም። ምኽንያቱ ካብ ሰዓት 7 ገጹ ነይሩ፣ ምሸት ነይሩ። ካልኣይ ጸጉረይ መሊኡ፣ ደም መሊኡ እዩ ጸኒሕና። ነብስኺ እዮም ዝብሉኒ፣ ጀናይን ነሙና ኣበይ ከም ተሃረምኩ ኣይፍለጥን ነይሩ። ኢደይ ከም ተሃረምኩ እምበር፣ ርእሰይ ከም ተሃረምኩ እውን ኣይፈለጡን ነይሩ። ደሓር ብዝኾነ ተሰዊኣ ኢሎም ዋላ ሓመድ እውን ኣንቢርናልኪ እዮም ዝብሉኒ እቶም ብጾትና ሽዑ። ደሓር ግን ኣላ ተባሂሉ ፈለኽለኽልኪ ንሕክምና ወሲዶምኒ። ኣብ ሕክምና ድሕሪ ነዊሕ ኣዋርሕ ሃለዋተይ ፈሊጠ፣ ሃለዋተይ ክፈልጥ ኣይከኣልኩን ኣነ። ዝኾነ ዳሕራይ እቶም ብጾትና ቅድሜና ከይዶም ዝነበሩ ውጉኣት በዓል ክብራ ዝበሃላ፣ በዓል ቢቢሲ ኣብኡ ጸንሑና ማለት እዩ። ደሓር መጺኦም ኣዘናጉዑኒ፣ መጺኦም ኣፍዓበት ተሃሪሙ እዮም እሶም። ኣብ ቀልሃመስ ዝተሃረሙ፣ ኣፍዓበት ዝተወግኡ ኣብኡ ጸኒሖምኒ። ድሕሪ ክንደይ ኣዋርሕ ሃለዋተይ ምስ ፈለጥኩ ዳሕራይ በቃ ኣነ ተሃረምኩ ዓይነይ ኣይመስለንን ነይሩ። ምኽንያቱ ዓይነይ ሙሉእ ኣሎ። እቲ ርእሰይ ንግሆ ንግሆ ይላጽዩኒ። ኢደይ ከም ተሃረምኩ እምበር ርእሰይ ከም ተሃረምኩ ከዓ ኣይፈልጥን እየ ኣነ። እታ ናይ ኢደይ ስኩጀ እውን ሽዑ ውፂኦምለይ ተሓኪማ ኣላ ኣብቲ ሕክምና ከለኹ ክኸይድ እየ ድፋዕ ጥራይ ዝብል ነይረ። ደሓር ድሕሪ ክንደይ እዮም እቶም ዶጋትር ክገልፁለይ ክኢሎም፣ ዋላ እዞም ደቂ ኣሃዱና ዝብለኩም ዘለኹ ውጉኣት በዓል ክብራ፣ እዚ ዘይበሃል ኣንሶላታት ክዳውንቲ ገለ መሳምና ደሃምናዮም ኣፍዓበት እንደገና ኣብቲ ርእሰይ ይገብሩለይ። ሕጂ ሲ ደሓር ክግለፀላ እዩ ተባሂሉ ዓይንኺ ንግዚኡ ከምዚ ኮይኑ ኣሎ ኢሎምኒ። ዓይነይ ዋላ ሓንቲ ነገር ኣይኮንኩን ኣነ። መዓስ ተሃሪመ? ዓይነይ ከም ተሃረምኩ ኣይፈልጥን እየ ኣነ። ኢደይ ተሃሪመ፣ ዓይነይ ደኣ መዓስ ተሃሪሙ ንዕዳ ኢሎም። ብዝኾነ ድሕሪ ክንደይ በዓል ዶክተር ኣፈወርቂ፣ በዓል ዶክተር ስምኦን ነጊሮምኒ፣ በቃ ዓይንኺ ንግዚኡ ከምዚ ኮይኑ ስለ ዘሎ ካብዚ ድፋዕ፣ ካብዚ ታሽሙ፣ ካብዛ ዓራት ከይትወርዲ ኢሎምኒ። ክኸይድ ንድፋዕ ኢለ ይወርድ ጉዳእ፣ ይወርድ ጉዳእ ካብ ዓራት ናብ መሬት ክኸይድ ከለኹ ሕጂ ይወድቕ፣ ይጉዳእ መሊሶም ከዓ ሕኩምኒ። በቃ ከምዚ ኮንኪ ስለ ዘሎ ድሕሪ ሕጂ ከይትስኢ ካብዚኣ ኢሎም፣ ክስታይ ይገብሩኒ። በዓል ዶክተር ኣፈወርቂ ይነግሩኒ። እዋእ ካብ ብርሃን ናብ ጸልማት ጥራይ ኢለ ካልእ ዋላ ሓንቲ ነገር ክስታይ ኣይገበርኩን። ምክንያቱ ስንክልና ኣይትቕበሎን ኢኻ፣ መስዋእቲ ኢኻ ኢልካ ስለ ብዓብዩ ትኸይድ ስንክልና ኣይትቕበሎን ኢኻ። ብዝኾነ ኮይኑ መቸም ደሓር ኣብ መጠረሹ ዋላ ንእንዳ ስንኩላን ክኣቱ እውን ኣይከይድን ኣይኣቱን እየ ኣነ ዋላ ሓንቲ ነገር የብሉ። ድፋዕ ክኸይድ እየ ተወጊአ ክመጽእ ካልኣይ ግዜ። ተወጊአ ምስ መጻኹ ካልኣይ ግዜ ዳሕና ኣቱ እየ ድብል ነይረ። ከማይ ደኣ ኣምሰሉ ሰባት ኩሎም ተጋደልቲ እንዳ ስንኩላን ክትኣቱ ኣይደልን ኢኻ ማለት ንድፋዕ ክኸይድ እየ ጥራይ ክታ መስዋእቲ ጥራይ ኢኻ። ክስቶ ተሪፉ ክስቶ ተሪፋ ተትበሃል ከዓ ከብደካ እዩ። በቃ ንድፋዕ እንዳ ስንኩላን ክኣቱ ኢልካ ኣይትሓስብን ኢኻ። ማኪና ጽዒኖም ንድፋዕ ክትኸዱ ኢኹም ኢሎም 12 ሰባት ወሲዶምና። ሕጂ እዛ እንዳ ስንኩላን ከዓ ብጎቦ የማናን ጸገማን ጎቦ ዝተኸበበት እያ። ኣብኣ ድርብይ ኣቢሎምና ከይዶም። ኣበይ ደኣ እዩ ተልና እንዳ ስንኩላን። ኣብኣ ድርብዮምና ከይዶም። ኣብታ እንዳ ስንኩላን ኣቲና ብድሕሪኡ ብዝኾነ ማለት እቶም ኣብኡ ዝጸንሑ ሓለፍቲ፣ እቶም ኣብኡ ዘለዉ ስንኩላን ከዓ ቅበሉኻ፣ ኣደዓዕሱኻ፣ ደዳሃብኒ መግቢ ትሕቲ ዓራት የደፍኦ ነይረ፣ ድኹዕዎ ነይረ ኣነ፣ ድጓሕፎ ነይረ። ኣንታ ረእይዋ ከይትድርብዮ እቲ መግቢ ጥራይ እንትብሉ። ሕጂ ቁሩብ ጭራ ስለ ዘላትኒ ብየማን ኣላትኒ ኢለ በቃ ስንክልናስ ኣይቅበሎን ነይረ። ብዝኾነ ኮይኑ መቸም ዳሕራይ ከም ኩሎም ብጾትና ተቐቢልናዮ። ብርቱዕ ማህረምቲ ርእሲ ስለ ዝኾነ፣ እቲ ኤፒለፕሲ ዕረፍቲ የለን፣ ልዕሊ 17 ካብቲ ዓይኒ ዝሓልፍ ስንክልናስ እንታይ ተወሲኽኪ ብዘይካ ዓይኒ? ናይ ርእሲ እንዲ እቲ ቀንዲ፣ ኩሉ እቲ ቡምባ ናይ እታ ቡምባ ኢድ ሕጂ ብምሉእ ኣብ ርእሰይ እንድዩ ክስታይ ኮይኑ ፈጅራ። ሕጂ ለንቀደ ከማን ቅድሚ ክልተ ሰሙን መጥባሕቲ ናይ እዝኒ ገይረ ኣብ ሕክምና እየ ደቂሰ ቀንየ። ሕጂ ቅድሚ ሰሙን እየ ወፅየ። እዝነይ ተሃሪማ እታ የማነይቲ እዝነይ። እስኩጆ ውፅኤ ማለት እዩ ካብ እዝነይ ለንቀነ ውፅኣትለይ ዶክተር ኣለም። ኣብኡ እየ ደቂሰ ቀንየ። ቅድሚ ሰሙን እየ ወፅየ ካብ ሕክምና። ሕጂ እቲ ርእሲ ብዙሕ እስኩጆታት ስለ ዘሎ ኤፒለፕሲ ቀፃሊ ናይ ርእሲ ኤፒለፕሲ ኣለኒ። ትወድቂ ኢኺ? መድሃኒት ናይ ቅድስቲ ማርያም መድሃኒት እየ ንንቀሳቐስ። ኣብ ርእሲ ፀቕጢ ደም ኣሎ። እቲ ስንክልና ሲ ከቢድ። መቸም ካባኻ ድኸፉ ስለ ትርኢ ትቕበሎ ኢኻ። እዛ እዝንኺ ዝተሓከም ክላ ዕለትን ዓይንኺ ተሃረም ክላ ዕለትን ዝምድና ኣለዎ እንዲ ዕሊልክኒ ነይርኪ። እወ፣ ቅድሚ ሰሙን እንደ ወፂአ ካብ ሕክምና፣ ዕለት 5 ወርሒ 4 እየ ኣነ ተሃሪመ ኣብ መንሽሙ። ግንባር ከረን። ጀንገረን ተሃሪምኮ ግንባር ከረን። ሕጂ ብዝኾነ፣ ሕጂ ከዓ ኣብ ዕለት 5 ወርሒ 4 እዝንኺ ቅድሚ ሰለስተ መዓልቲ መጥባሕቲ ገይረ፣ ዕለት 5 ወርሒ 4 ካብቲ ሕክምና ወፅየ ንገዛይ መፅየ ማለት ሕጂ። መዘከሪት ኮይናትኪ ማለት እዩ። ጽቡቕ ኣለኹ ስጋብ ሕጂ። እታ ዕለት ከዓ ሓንቲ እያ፣ ብዝኾነ ተማሊዕተያ። ጽቡቕ። ኣትብል ኣትየስ ወሊደስ ቀሊል ኣይኮነን ናተይ ህይወት። ድሕሪኡ ናጽነት መጺኡ፣ ሂማን ሃይማኖት ትብልኺ፣ ሂማን ትብልኺ፣ ብክልቲኡ ኣላሚድክና ኢኺ። ድሕሪ ናጽነት ኤፒለፕሲ ከም ዘለኪ ነጊርክና፣ ቀጻሊ ኢኺ እውን ትወድቂ፣ ካብ ትዕዝብትና ዝረኣናዮ እውን ይብርትዓኪ እዩ። ግን ከምዚ ኢልኪ እናሃለኺ ክትወልዲ ምሕሳብኪ፣ መዓስ ኢኺ ከምዚ ሓሳብ ወሲድክዮ? ኣብ ወሊድከ እንታይ ሽግር ኣጋጢምኪ? እስኪ ኣዕልልና። እንታይ እንድዩ፣ ኣነ ኣብ ድሕሪ ናጽነት ምስ ኣተኹ ንደገ ሕክምና ክሳይ ዝገብር ዝጽዕር ነይረ ማለት እዩ። ካብዚ ሓደ መፍልሐይ ናብ ድሕሪ ሰለስተ ስኩጀ ውፅኢለይ ዶክተር ኣፈወርቂ መጥባሕቲ ገይሮምለይ እዮም። እቲ ምስ ተሃረምኩ መጀመርያ። ኣነ እቲ ቅድሚ ናጽነት ኣይትሓስቦን ኢኻ፣ ክወልድ እየ ገለ ኢልካ ኣይትሓስብን ኢኻ። ናጽነት ምስ መጸ ግን ናይ ምውላድ ዘይኮነ ስጉምቲ ክወሰድ ክኢለ ንሕክምና ንደገ እየ ድሓስብ ነይረ። ምኽንያቱ ዶክተር ኣፈወርቂ ሰለስተ ስኩጀ ውፅኢለይ ካብዚ ልዕሊ እዝነይ ዘሎ መፍልሐይ ታሉ እየ ስጋብ ሕጂ ጸኒሐ። ሽዑ ምስ ተሃረምኩ ብውዒ ማለት እዩ። ሕጂ ብድሕሪኡ ሕክምና ንደገ እየ ደሊ ነይረ። ንደገ ሕክምና ክኸዱ ስለ ዝነበሩ ብጾት ናይ 92 93 ሕክምና ንደገ ንክኸይድ ሓተ ዶክተር ኣፈወርቂ ካብ ባዕሉ ክከታተለን ስለ ዝነበረ ዋላ ድሕሪ ናጽነት ንደገ ኣነ ሕክምና ክገብር። ምኽንያቱ ስኩጀ ልዕሊ 17 ስኩጀ ኣብ ርእሰይሲ ከቢድኒ፣ ኤፒለፕሲ ካብ መጠን ንላዕሊ ብርትዓኒ ነይሩ። ብፍላይ እዚ ኣብ መትልሐይ ዘሎ ካብ ሓደ መትልሐይ ናብቲ ሓደ መትልሐይ ዘሎ ሽዱሽተ ስኩጆ እታ ዳዕበይት ኣብቲ ግንባር እያ ደላ። ሕጂ ክትወፅእ ኣለዋ እሳ ብለኒ። ብናይ ርእሲ ማህረምቲ እቲ ዓይነይ ተተንኪፉ ዘሎ፣ ተሃሪሙ ዘሎ። ስኩጆ ብዝሒ ኣለዉ። በጀካ እዛ ግንባር ከላ ዓባይ ስኩጆ ኣብ ውሽጢ ሓንጎልካ ኣላ ብለኒ። ኣላ። ስለ ሓደገኛ እዩ። ወይ ክትጽለሊ ኢኺ፣ ወይ ክትስውኢ ኢኺ፣ ወይ ክትሓውዪ ኢኺ ብለኒ። እዋ። እሞ እቲ ሕማቕ በዚሑ ድኣ ከመይ ገይረ ክኸይድ? እዎ፣ እሞ እታ ምርጫ ነግረካ ኣለኹ። ኣነ ኣቕሪቡ ስለ ዝነገረኒ ብጣዕሚ እየ ዘመስግኖ። ስጋብ ሕጂ ኸዓ ሳሊ እየ ስጋብ ሕጂ ጸኒሐ ክኢለ። ክጽለል ወይ ክስዋእ ኢለ ደኣ እሞ ከመይ ኢለ ክኸይድ? ክሓዊ ኢለ እየ ዝኸይድ ዘለኹ። ስለዚ ኣማራጺ እንድሕር የለ፣ እቲ ሕማቕ እንተ ደኣ ክጽለል ወይ ክስዋእ ምርጫ ኣሎ ኮይኑ፣ ናይ ምሕዋይ ዕድለይሲ ጸቢብ ኮይኑ፣ ኦሮማይ። ምኽንያቱ ኣይከውንን እዩ። ናይ ሽዑ እቲ ቅድም ነበረ ሓይልኽን ሕጂን ሓደ ኣይኮነን። ቅድሚ ሕጂ ሰለስተ ኣርባዕተ ስኩጆ ውፂናልኪ ኢና፣ እፈልጥ እየ እብለኒ። ዝኾነ እዚአን እዘን ዕድላት እብለኒ፣ ወይ ክትጽለሊ ወይ ክትስውኢ ኢኺ ወይ ክትሓዊ ኢኺ። ትረፈኒ እሞ ኢለ ገዲፈ። ብድሕሪኡ እዛ ሓዳረይ ኣትየ ኣብ ምውላድ ደቀይ ኣቱ ማለት እዩ። በቃ ድሕሪኡ ኣብ 94 ራሄል ጓለይ ትውለድ፣ 96 ሃና፣ ከምኡ እንዳልኩ ሳሚ 2099 ሳሚ ውለድ፣ ሰናይ ከዓ ድሕሪ 10 ዓመት ድሕሪኡ 2008 ወሊደ ኣለይቲ ምኽንያት ክወልድ ክኢለ ማለት እዩ። ዓይኒ ጥፍኤ፣ ዓይኒ ምፅኤ ብድሕሪኡ። ሕጂ ኣነ ኣብቲ ነፍሰ ጾር ከለኹ ልክዕ ኣሎ እንድዩ እቲ ኤፒለፕሲ ይገብረለይ እንዲ፣ ግን ምስ ሓረስኩ እዩ ብዝያዳ ድበርትዓኒ። ምስ ዶክተር መድሃኒት ክትውሕጥ ኣለክ ብለኒ፣ ኣይውሕጥኒ። ትሽዓተ ወርሒ ጤረ ኣእምሮ ዝተተንከፈ ቆልዓ ከመይ ኢለ ክወልድ ይኽእል እየ እኮ። ኣይውሕጥኒ እየ ብሎ። ብዝኾነ ኣብኡ ባእሲ ንገብር ክልተ ሰለስተ ሰሙን ወርሒ ክተርፈኒ ከሎ ኢለ ደቅሰኒ ሕክምና ድቅስ። ብዝኾነ ከምኡ እንዳልኩ እዘን ኣርባዕተ ደቀይ ወሊደ ሕርስ ምስ ኣበልኩ ኤፒለፕሲ ስለ ዝብርትዓኒ ቀልጢፈ ጡብ ግድፎም ደኣ እምበር ዋላ ሓንቲ ብሰላም እገላገል ነይረ። ዶክተር በረኸት ስብሃቱ ከዓ ብጣዕሚ ዝከታተለኒ ስጋብ እዛ ሕጂ። ንወላ ከዓ ኣነ ክልተ ዋልድ ክልተ ወዳት ደቀይ ኣለይተይ ወሊደ ኣምላኸይ ከዓ የመስግን። እስኪ ትሮትስኪ ኣብ ምዕባይ ምስዚ ትብልዮ ዘለኺ ናይ ኤፒለፕሲ እንታይ ሽግር የጋጥመኪ ነይሩ? መን ከ ይሕግዘኪ ነይሩ ነዞም ቆልዑ? ሒዝክዮም ደቂስኪ ከለኺ ክጅምረኪ ይኽእል፣ ሓቒፍክዮም ከለኺ ክትሓሚ ትኽእሊ። ኣብ ከምዚ እንታይ ሽግር ዘጋጠመኪ ነይሩ? ብኸመይ ከ ትሓልፍዮ ነይርኪ? እወ፣ ሓቅኻ እንዲኻ። ኣብ ናይ ልክዕ ኣብቲ ነፍሰ ጾር ከለኹ ደሓን እዩ፣ ብዙሕ ኤፒለፕሲ ኣይገብረለይን እዩ። ድሓር ሕርስ ምስ ኣበልኩ ግን ኣኸላ ምጥባብ ስለ ዝጅምር እቲ ኤፒለፕሲ ጅምረኒ። ሕጂ ኣነ ሳላ ኣሕዋተይን ስድራይን ናይ ብሓቂ ስጋብ ሕጂ ኣተዓብዮምኒ። የሕዋተይ ምልእቲ ሓፍተይ ንራሄል ነፍሰ ጾር ከለኹ ሒዛ መጽያ ባዕላ ኣተዓብያትኒ። ብድሕሪኡ ምሕረት ነይራ፣ ሓዳር ከይዳ ምልእተ ማለት እዩ። ምሕረት ከኣ ንሃና ዕባጋብር ሓወይ ኣሎ ብዛ ዓዲ፣ እሱ ከኣ ነዞም ንኣሽቱ እተን ኣሕዋተይ እታ ዋላ ኣብ ኣስመራ ሃለዋ ካባይ ኣይፍለያን እየን፣ ስድራይ እውን ካብ ጎነይ ኣይፍለዩን እዮም። ስለዚ ኣሕዋተይ ኣተዓብየናኒ። ሓዳር ኮይነ ሓዳረን ምስ ገበራ እውን ከምኡ መጺአን ደሃየይ ይፈልጣ። ሕጂ ግን ኣኺለ ስለ ዝኾንኩ ዕዳ ይመልስ ኣለኹ። ጽቡቕ። ኣብ ትምህርቲ ኸ ከመይ ተዓዊትኪ? ናይዞም ደቅኺ ብኽንደይ ጻዕርን ብኽንደይ መከራን ኢኺ ኣዕቢኽዮም እሞ፣ ከምቲ ዝጸዓርክዮ የሐጒሶምኺ ዶ? ጻማኺ ረኺብኪ ዶ? እወ፣ ትምህርቲ ናይ ብሓቂ የሐጒሶምኒ እዮም። እንታይ ድዩ፣ እቲ ጸገም ናይ ገዛኻ ስለ ትርኢ፣ ኣብ ጸገም ዘለዎ ክሳዕ ሽሙ ብጣዕሚ እዮም እቶም ደቅኻ እውን ሓፈትኮ ትብሉ። ኣነ ኸኣ እከታተሎም እየ። መጽናዕቲ ክገብሩ ከለዉ፣ ጥራዞም ኣብ ቤት ትምህርቲ ከይደ ቀጻሊ ቸክ ገብር። ከጽንዑ ከለዉ እውን ጥራዞም ነንሕዶም ገማጢለ እየ ድሞም። ናይ ሳምን ራሄል፣ ናይ ሃና ንሳሚ፣ ናይ ራሄል ናይ ሃና እንዳበልኩ ገማጢለ እየ ዝፈትሾ። ሰሙን ሰሙን ኣኼባ ኣለና። ኣብዚ ገዛ ርእሰ ተኣማንነት ንክሰርጥ ኣኼባ ኣለና ቀጻሊ። ማለት ኣነ ብእዋን እተዋ ክብል ከለኹ እዋን ከኣ ኣለኒ። መሓዙት ምስ መን ከም ትኸዳ ፍለጣ ክብል ከለኹ ምስ መን ከም ከይድ ኣነ ከም ዝኸይድ ክፈልጥ ኣለኒ። ስለዚ ኩሉ ግዜ ርእሰ ተኣማን ኣብዚ ገዛ ሕጂ ናጻ ርእይቶ ኣሎ። ጥራዞም ከኣ ገማጢለ ህቦም፣ ጥራዞም ይፍትሾ ሰሙን ሰሙን ምስቲ ኣኼባ ኣላ። ናይ ራሄል ሃና ትነግረኒ፣ ናይ ሳሚ ራሄል ትነግረኒ፣ ከምኡ እናገበርኩ ናይ ኩሎም ገማጢለ እየ። ምኽንያቱ ደይናቶም ስለ ዝኾነ እቲ ሓቂ እዮም ከፍትዋ። ክንደይ ክንደይ ኣምጺኦም ኣብ ሰሙን ሰሙን ከኣ ጸብጻብ ኣላ ናይ ነጥቦም። ስለዚ ኣብቲ ክስታይ ከኣ ብኸመይ ጌጋታት ብኸመይ ኣምጺኦም፣ እንታይ ጸገማት ስለ ደጋጠመ እዩ፣ እንደገና እቲ ንፉዕ ኸ ስለምንታይ ይነፍዕ ኣሎ፣ ቴሌቪዥን ምርኣይ ስለ ዘውተረ ድዩ ወይስ መጽናዕቲ ምስ ኣዕሩኽቱ ንፉዓት ስለ ዘለዎ ድዩ ኢልካ ኣገናዚብካ ሕጂ ኣብኡ እከታተሎም እየ። ቤት ትምህርቲ ከይተረፈ ከይደ ቀጻሊ እየ ዝከታተሎም። ስጋብ ሕጂ ከኣ ጽቡቕ። ራሄል ተመሪቓ እያ ኣብ ስማፕ፣ ሃና ኣብ ሃመልማሎ ራብዕ ዓመት ብዲግሪ ተመሪቓ እያ። ሳሚ ከኣ ሕጂ ኣብ ሃመልማሎ ኣሎ፣ ንዓመታ ክውድዩ። ንእሽተይ ሰናይ ከኣ ገና ሻውዓይ ክፍሊ እዩ ዘሎ። ንፉዕ እዩ ዘሎ ከኣ ስጋብ ሕጂ፣ ስጋብ ታሽዓይ ዓስራይ ዘሎ እዩ ታርታ ዝወጽእ ኣብ ቤት ትምህርቲ ዓወት። እዛ ሓመልማሎ ተሃረምክላ ቦታ ከላ ብደቅኺ ገይራ ግን ትኽሕሰክላ መስለኒ። እወ ደሓን፣ እቲ ምስንካል ንፍረ ናጽነት እዩ ነይሩ። ኣብቲ ከባቢ ዲኺ ተሃሪምኪ? ኣብ ከባቢኡ እንዲ ጀንገር እዩ ዝበሃል ቦታ እዩ። ንናጽነት ምምጻእ ዓይነይ ሂበላ ሰንኪለ እየ። ንሃገር ምህናጽ ከኣ መሃር ኣሎ። መሃር ኣሎ። ኣብኣ ኣብቲ ከባቢ ዝተሃረምኩሉ እዛ ኮሌጅ ተደኲና፣ ኣብኣ ከኣ እንዳተማሃሩ ሃናን ሳምን ይውድኡ ኣለዉ ማለት እዩ። ጽቡቕ። እወ፣ ብጣዕሚ እዩ ደስ። ብኻልእ መንገዲ ክንሪኦ እንከለና፣ ንእግረ መንገደይ ስለ ዝፈልጦ እቲ ህይወትኪ እየ፣ ነዞም ቆልዑ ንምዕባይ ዘይሕለፍክዮ ሽግር ኣይነበረን። ክሳብ ክሽቅጢ፣ ክሳብ ተሰነይ ትኸድሉ እዋን ነይሩ። እንዳወደቕኪ እናተሳእኺ። እስከ ብዛዕባ እዚ ከመይ እዩ ነይሩ እቲ ህይወት እስከ ዕልልና ቁሩብ። ወይ ይኸይድ ነይረ። ኣብ ኣስመራ ካብኡ ናብኡ ይሽቅጥ። ብዓብዩ ንተሰነይ ቀጻሊ ይመላለስ ነይረ። ንብረተይ ሒዘ መጽእ። እቲ ንብረት ከኣ ኣለዋ። ማለትሲ እቲ ኤርትራዊ ናይ ብሓቂ ተሓጋገዛይ እዩ። ብጣዕሚ ይተሓብረካ። ነንከም ጸገም ሃሊካ ጸገም ዘይብሉ ከማን ነንሕድካ ብጣዕሚ ርህሩህ ህዝቢ እዩ ዘለና። እተን ደቂ ኣንስትዮ ዝሽቅጣ ነበራ፣ ደቂ ተባዕትዮ ዝሽቅጡ ነበሩ። ከኣ ምሳይ ክኸይድ ከለኹ ተሓባበሩኒ። ካብኡ ንብረት ሒዘ መጽእ፣ ኣብዚ ሸጦ። ሓይልኺ ይውዳእን እዩ። ብዙሕ ግዜ ናይ ጉያ፣ ናይ ስፖርት፣ ናይ ገለ እውን ትገብሪ፣ ትንቀሳቐሲ ኢኺ። እስከ ገለ ካብቲ ኣብዚ ኣስመራ ድዩ፣ ክሳብ ጊንዳዕ እውን ብእግርኺ ዝበጻሕክዮ ኣሎ እሞ እስከ ኣዕልልና እዚ። ኣነ እዚ፣ እቲ ኣብ ልዕሊ ንሕና ከምዚ ኢልና ኣቲናስ፣ ኣብ ልዕሊ ሰማእታትካ ዘለካ ኣኽብሮት ንምግላጽ እንድዩ። ኣብ 95 ንራሄል እየ ሓራስ ነይረ፣ እዛ በኹሪ ጓለይ። ክኸይድ ኢለ ንጊንዳዕ እግሪ ጉዕዞ ሽዓ ተጀሚራ። ነዊሕ መንገዲ ከኣ ስለ ዝኾነ፣ ሕልናይ ክቕስን ስለ ዝደሊ ኣነ ከኣ ክኸይድ ኣለኒ ኢለ። ሓፍተይ ምልእተ ነይራ ምሳይ ሽዑ፣ ኣይትኸድን ኢኺ ኢላ ክንደይ ክስታይ ገይራ ክኸይድ ኢለ። ብዝኾነ ካብዛ ሽዳ እያ ነይራ ምብጋስ ባርዚሊ። ካብኣ ተበጊስና ናብኡ እታ ቆልዓ ሓቒፋታ ሒዛትለይ ከይዳ፣ ከይደ ቻው ኢለያ። መቸም ጎረባብቲ ነይሮም ከማን ምሳይ፣ ተማልእዋ በጃኹም ኢላቶም። ንዓይ ነግራትኒ፣ ንዓቶም ግን ተማልእዋ ኢላቶም። ደሓን ጽግዕ ኢለ ከይደ ምስ ዝኾነ ሰብ፣ ዘይኩሉ ኤርትራዊ ተሓባባሪ ኢሎም ዝኾነ ምስኦም ተጸጊዐ ጊንዳዕ በጺሐ ብእግረይ። እዩ ለይቲ ክንከይድ ሓዲርና ኣብ ጊንዳዕ ክበጽሕ ክኢለ ብእግረይ ንክብሪ ሰማእታት ዘለኒ ኣኽብሮት ንምግላጽ ማለት እዩ። ብድሕሪኡ ኣብ ናይ ዘርእሰናይ ዝነበረ ጉያ እውን ተሳቲፈ። ናይ ዘርእሰናይ ክሳተፍ ከለኹ ግን ወዲ ሓወቦይ ኣሎ ፊልሙን ዝበሃል፣ ጎዩ እዩ፣ ጽቡቕ እዩ ጎዩ፣ ንፉዕ እዩ ገለ ብሉኒ መዓዲ። ምጻእ ኢለ ንዑ ክመጽእ ከም ዘለዎ ገይረ፣ እታ ናይ ዘርእሰናይ ናይ መዓልቲ ስውኣት ዝነበረት እታ ከባሕቲ መስከረም ከኣ ንዓና ኢለ ሒዘዮ ከይዱ፣ ዋላ ሳሚ ወደይ ምሳይ ከይዱ። ኣነ ከኣ ምስኦም ማልያ ገይረ፣ ደሓን፣ ኣነ እውን ከዳፈረኩም እየ ጸገም የለን ኢለ ምስኦም ጎየ፣ ካብ ባሕቲ መስከረም ንሽዳ በጺሕና ማለት እዩ ብእግርና። ሕጂ ኣነ ኣይርድኣንን ነይሩ፣ እቲ ቅድሚት ጎይ ስለ ዝነበርኩ ኣይርድኣንን ነይሩ። ቪድዮ የልዕሉኒ ነይሮም። ካብቶም ቀዳሞት ወፂኦም ዘርእሰናይ ከኣ ሽዑ መዳልያ ሸሊሙኒ። ንክብሪ ሰማእታት ንምግላጽ እንተዝኾነ ካልእ ዕላማ ዋላ ሓንቲ ክታይ የብሉን። ሓይልኺ ካብ ቀደም እዩ ነይሩ። ሕጂ እውን ኣእዳውና ትጠውይልና ኢኺ። ኣእዳውና ትጠውይልና ከለኺ፣ ጓል 50ን ገለን ዓመት ጠውያትኒ ትብልኒ ኢኻ። ኣዝዪ ሓያል ኢኺ ዘለኺ። ኣብ ሜዳ እውን ከምኡ ዓይነት ውድድር ኣካይድኪ ነይርኪ ናይ ኢድ ምጥዋይ። እስከ እዚኣ ገለ በልና። ኣነስ ኣብ 86 ተኽሊጥ ምስ ገበርና እንዳ 70 እንድየ ነይረ። ሰራዊት 70፣ ካብ ሰራዊት 70 ኸዓ ተኽሊጥ ነይሩ እንዳ 16። ተኽሊጥ እንዳ 70ን 16 101 እያ ትበሃል ነይራ። እዛ 16 ኮይና ዘላ። ሕጂ ተኽሊጥ ምስ መጸና ኣብ ገረግር ንመሃር ነይርና። ታዕሊም ነይሩ፣ ዋላ እውን ኣብ ምድፋዕ ጅብሬን ከኣ እመሃር ነይረ ሽዑ ማለት እዩ። ሕጂ እዚኣ ገረ ሽፍታ ድበሃል ነይሩ። ክንዲ ኣርባዕተ ሓሙሽተ ሰብ ኢኹም፣ ብጣዕሚ ጎበዝ እዩ። መካኒክ ስለ ዝነበርና ኣብ ጋራጅ ምናልባት ወሱ ክኸውን ይኽእል እዩ እቲ ምስራር። ብዝኾነ ኣብኡ ከለኻ እናተላኸፍካ ስለ ትኸይድ፣ ሃየ እስኪ ነዚ ክጠውየኪ ይኽእል እዩ፣ እዚ እኳ እንታይ ሓይሊ ኣለኪ ገለመለ ኢሎም ጨርቆልያ ማለት እዩ። ንዓይ ዋ፣ ንዓ በል እብሎ ነቲ ገረ ሽፍታ። እዚ ማራ ሓያል እዩ ዝበሃል። ሕጂ ንዓይ ደይ ክጠውየኒ ይኽእል፣ ንዓ በል ንበሃል። ሆ ኢልካ እዚ ኩሉ ህዝቢ ሽዑ ክልተ ብርጌድ ኢና። እቲ ሓደ ብርጌድ ምሳይ፣ እቲ ሓደ ብርጌድ ገረ ሽፍታ ድብል፣ እቲ ሓደ ብርጌድ ከዓ ምሳይ ትሮትስኪ ድብል እዩ። ኢደይ ሕጂ ከምዚ ጌርካ ተረኺብካ ሂብካ ኢድካ ዋላ ሓንቲ ደሓን እዩ ተዳብካ ክጠውየልካ። ናይ ሓደ ከም ሰብ ናይ ብዙሕ ሓያል ኣይበሃልኒ። ሕጂ ሃየ በል ኢለ እቲ ገረ ሽፍታ ኢሉ ሓደ ዓይኑ ህሩም እዩ ዝጉብዝና ገለን ዘለዎ። ሕጂ እቲ ሓንቲ ዓይኒ ሓንታ እንታይ መዓት እዩ። እታ ዓይኒ ጥራይ እያ ተፍርሃን ዘላ ኣንበሳ ኢዱ ዝሓን እያ ገለ እናጨረቆ ዝኾነ ክጠውየኒ ኢሉ ሕኽ ክብል እዚ ኣሃዱ ክልተ ተመቒሉ ትሮትስኪ ድብል ገሪ ሽፍታ ድብል ኣብ ክልተ ተመቒሉ ኢድካ ከምዚ ጌርካ ተይኮያ ከጥወ ይክእል። ኣይጠወየኒ ዝኾነ ድሕሪ ክንደይ ኣብ ገራግር ከዓ ጎልጎል እዩ። ግርግር ከዓ ጎልጎል እዩ። ዋላ ሓንቲ ጸገም የለን። ሄይ ጅግና ተኾንካ ገለ እንዳልከ ጨርቆ ኣለካ ኣብዚ ክንዳጠወ። ካብኡ ብዙሕ ዝኾነ ዳሕራይ ሓሪቑ ኪዲ ጣዕ ትፈልጥ ኢሉ ይፍንዎ ኢደይ። ስዒረዮ እየ፣ ስዒርክዮ ተባሂሉ። ሽዑ ምስ ነበረ ናባይ ኣቢሉ ብኣ እዮም ክሳድ ይገብርዋ እምበር ደሓን ከም ሰብና ኢና ናይቲ ገራይ ዳዓበናዮ ጸባ ከተ ዳዓበና ኣብ ዓዲ ክኸውን ይኽእል እዩ እምበር ደሓን ኢና ከም ሰብና ኢና። እስከ ሕጂ ኸ ብደቅኺ ኣብጺሐዮም እየ ትብሊ ዲኺ? ወላ ገና ዝተርፈኪ ኣሎ እዩ ዘሻቕለኪ ናቶም? እቲ ምስኡ ኸኣ እቲ ኢፒለፕሲ ከመይ ኣብ ደሓን ኩነታት ዶ ኣለኺ ወይስ ይብርትዓኪ እዩ? ኢፒለፕሲ ኣሎ እንድዩ። ኢፒለፕሲ ኣነሲ እዚ ታሕታይ ኣስናነይ ሕጂ ብምሉእ ከይዱ እዩ። ናብ ዓዲ ኢለ ምስ ገሽኩ ዘይፈልጣ ሰባት ምስ ኣውደቐኒ ማንካ ኣእትዮሙለይ ብሓይሊ ኣስናነይ ታሕታይ ከይዱ እዩ። ኳርምተ ገለመ ደሓን እየ። እቲ ኤፒለፕሲ ኣሎ ቦቶ። እተን ደቀይ ይፈልጦ እየን። ልክዕ በዓል ራሄል ጓለይሲ ራሄል ሕጂ ህፃን ኮላስ ልክዕ ካብ ህፃንነታ እያ እቲ ክሳድ ሽሙ ጀሚራቶ። እቲ ኤፒለፕሲ ክገብረለይ ከሎ ሕጂ እንታይ ትገብራ ነዘን ቆልዑ ኢደን ኣእትዋለይ። ኢደን ክንደይ ግዜ ቆሪፀ እየን ለይቲ። ስጋብዛ ሕጂ ሰዓት ከምኡ እየን ዝገብራ። ብዝኾነ ሕጂ እቲ ኤፒለፕሲ ይብርትዓኒ እንድዩ ክድቅስ ከለኹ ጥቕጥ ስለ ዝገብረኒ እተን ቆልዑ ግን ተተኣማኒ ከይጉድላ ብጣዕሚ ኢኻ ይስከፍ ከም ሰብ መጠን። ሕጂ ኣኺለን ዋላ ተመሪቐን ኣብ ላዕሊ ደረጃ ይብጻሓ እምበር ስክፍታ ስምዓካ ዋላ ምስ ኣኸላ ካብ ንኡሽተን ኣትሒዘን ተተኣማኒ ከይጎድለን እየ ኣነ ድሕሪአን ድጎይ ነይረ ትምህርቲ ከይጎድለን ብናተይ ስክፍታ ስለ ዘለወን ለይቲ ምብህራር ነይሩ ማዕረ ብጣዕሚ ይርበሻ ሓንጎለን ገታት ነይረን። ዳሕራይ ግን ደሓን ሕጂ ተቐቢለንኦ ኣንኮራ ብላዕሊ ኮይነን ንዓይ የደዓዕሳና። ሓደ ሓደ ግዜስ ፍርቂ ለይቲ ይቐንዝወኒ ኤፒለፕሲ ብርትዓኒ። ገዛ ከንሻ ኣላ ሓብተይ እውን ሽማ ናብኡ ሰዳ ንብለን። ገዛ ከንሻ እንተኸይደ ሕው ይብል። ሽዑ ለይቲ ዋላ ፍርቂ ለይቲ ትኹን ሓዊ ትኣጉደለይ ሓብተይ። ትርዳእና? እወ። ሕጂ ሲ ከቢድ እዩ። ንዓን ፍርቂ ለይቲ ካብ ተሲእኻ ሒዝና ንኸዳ ንገዛ ከንሻ ናፍቲ ናፍትን ክብላ ለይቲ ክዕገግር ክሓድር ብጣዕሚ እዩ እውን በዘን ቆልዑ እዚአን ናይ ብሓቂ ተሳቂነን። መቸም ሕጂ ግን ርድኣኒ፣ እቲ ጸገመይ ስለ ዝፈልጦ፣ ንዓተን ከይከብደን እየ ዝፈርህ እምበር፣ ኣነ ዋላ ሓንቲ ስጋብ ሕጂ እቲ ኤፒለፕሲ ኣሎ እንድዩ፣ ግን ክንዲ ሰብ ዝተረዳእኸላ፣ በቲ ሓደ ወገን ትቐስን፣ በቲ ሓደ ወገን ከዓ ስክፍታ ፈጥረልካ እሞ፣ መስዋእቲ እውን ኣሎ ብዓቢኡ እንዳረኣየኻ። ሕጂስ በቲ ሓደ ወገን ትሕጎስ ብደቅኻ፣ በቲ ሓደ ወገን ከዓ ኣብ ቅድሚአን ከምዚ እንተኾንኩስ ኢልካ ብጣዕሚ ትስከፍ እምበር፣ ኣነ ባፅዕ ይሰማዓኒ፣ ንባፅዕ ሒዘ ንኸዳ ኩሉ ግዜ። ኣብ ባፅዕ ኣብ ሃሩር ይሰማዓኒ። ጸጉረይ ሕጂ ክተግብሮ ኣለኹ፣ ሸፋፊ ከፊተ ኣይፈልጥን እየ። ሎሚ ከፍቶ ኣለኹ እምበር ኣይከፍቶን እየ። ኩሉ ግዜ ተሸፈንኩ እየ። ብደይ መንዲል ኣይከይድን እየ። እቲ ኤፒለፕሲ ስለ ዝብርትዓኒ፣ ንፋስ ስለ ዝኣትወኒ፣ በቲ ቅድሚ ሕጂ መጥባሕቲ ዝገበሩለይ ናይ ርእሰይ ስለ ጋህዲ በለ ዘለዎ። ብዝኾነ እዘን ቆልዑ እዚአን ስቓይ ኣለወን፣ ስክፍታ ኣለወን። ጓል 9 ዓመት ኮላ መጎጎ ምስንካት ጀሚራ ራሄል ጓለይ። እቲ ናተይ ኩነታት ከዓ የሳቕየኒ፣ ግን ትሕጎስ ከዓ ማለት ካብ ሕጂ እኒኦ ካብ ሓንቲ እዚአን ቆልዑ እዚአን ኣነ ዓይኒ ጥፍየ ዓይኒ ኣምፅኤ፣ ክልተ ዓይኒ ጥፍየ፣ ሸሞንተ ዓይኒ እየ ዘሎ ዝገዛይ። ዕድመን ጥዕናን ሃቦም ደቀይ፣ ቀለይ ብሓቂ ንፉዓት እየን። ስነ ስርዓት ኣለዎም ብጣዕሚ። ንዓይ ከዓ ከም ጠባይ እንድኸዳኒ ኩነታት ጥዕናይ እውን ይፈልጦ እየን። ኣብ ርእሲኡ ጸቕጢ ደም ኣሎ። ካልእ ሕማማት እውን ስለ ዝወሰኸኒ ሕጂ ይኸብደን ምዃኑ ርድኣኒ እዩ፣ ግን ደሓን ክግበር ነገር የለን። እንድሕር ኣብ ባፅዕ ዝሰማማዓኪ ኮይኑ ሃይማኖት፣ ባፅዕ ደይትኸዲ ኣብኡ ከመይ ኣይመሓሸክን ዶ ቁሩብ? ኣነ ባፅዕ ዝሰማማዓኒ ምስ ኩነታት ጥዕናይ ምስቲ ማህረምተይ፣ ምስቲ ስኩጀታት እንተ ደኣኒ ኣብ ሃሩር ከይደ ይፍታሕ። ኣብ ቁሪ ይጭብጠኒ። ኣብ ኣስመራ ሕጂ ኣነ ክልተ ሰለስተ መንዲል እየ ዝገብር፣ ለይትን መዓልትን መንዲል ካብ ርእሰይ ኣይውፅእን እየ። ኣይምሸጥ ኣይቁነን። ካብ እዚ ኣነ ባፅዕ ከይድ ከለኹ ኣብ ጊንዳዕ ጋሕቴላይ ክበፅሕ ከለኹ ኤፒለፕሲ ገድፈኒ። ስለምንታይ ኢለ ኣነ ዶክተር ሓይቲ ሓደ ግዜ ኣብ ናይ ቅድስቲ ማርያም መድሃኒት ዝበለኒ ዶክተር ኣማኑኤል፣ እቲ ስኩጀታት ዘለዎ ዝሕጅዎ ዘሎ ጅማት ስለ ዝፍታሕ እዩ ዝገድፈኪ ዘሎ ዘሎ። ባፅዕ ከይድ። ኣብ ባፅዕ ግን መሕደሪ ይብለይን፣ ገዛ መቐመጢ ስለ ዘይብለይ ኣብ ክቕመጥ ኣይክእልን እየ። እምበር ኣነ ኣብ ሃሩር ቦታ ዋላ በዓል ኣብ ጋሕቴላይ ኣብ በዓል ባፅዕ ረክብ ብጣዕሚ ኣብኡ ዝሰማማዓኒ። ኣብኡ ተኸይደ ከዓ ዋላ ሓንቲ ነገር ፅቡቕ እዩ ዝስምዓኒ። ኤፒለፕሲ ዝበሃል ኣይገብረለይን እዩ። ሕጂ መቐመጢ ተደይብለየ እምበር ኣነስ ክቕመጥ እፈቱ። ኣብ ዝኾነ ይኹን ዓዲ ሃሩር ዘለዎ ቦታ ክቕመጥ እደሊ። ቁሪ እዩ ዝሰማዓኒ። ዋላ ሕልፍ ሕልፍ ኢልኪ ክትከዲ ከለኽስ ፅቡቕ ይስምዓኪ ማለት እዩ። በቃ እንተ ደኣ ሰለስተ መዓልቲ ገይረ መፂኦስ ሓደ ወርሒ ከውንስ የዕርፍ። ምክንያቱ እቲ ስኩጀታት ጅማት ሒዝዎ ዘሎ ብምሉእ ይፍታሕ ስለ ዘሎ ይገድፈኒ። በል ደሓን፣ ምናልባት ንባፅዕ፣ ባፅዕ እንኳዕ ዓድና ኮነ፣ እንኳዕ ኣብ ካልእ ዓዲ ኮነ፣ እንኳዕ ሃገርና ኮነ እምበር፣ እቲ ቁጠባ ሕይሽ ክብል ከሎ ብፅሕ ኢልኪ ሓደ ሰሙን ኣዕሪፍኪ ትመፂ። እሞ ምስ ደቅኺ ደጊም፣ እቲ ዘሕለፍክዮ ህይወት፣ እቲ ዘሕለፍክዮ ቃልሲ ንብዙሓት ሓቢርኪ ኣለኹ እሞ፣ ምዕባይ ቆልዑ ናቱ ፀገም ኣለዎ። እሞ ከዓ ዓብዪ ስንክልና፣ ዓብዪ ሽግር ሒዝኪ፣ ነዘን ቆልዑ ድማ ሓቦ ኮይንክየን ኣብዚ ብፂሕክየን ኣለኺ። ነቲ ካልእ ወላዲ ዓቢ ትምህርቲ እዩ እሞ፣ እስከ በዚ ኣጋጣሚ ክትብልዮ ትደልዪ እንተሊኪ ዕድል ክበኪ። ክስታይ እንድዩ። ኩሉ ግዜ ነቲ ዝኾነ ነገር ስንክልና ምስ ዘጋጥመካ፣ ብፍላይ ስንክልና፣ ንስኻ ክትበላሓት ትኽእል ኣለካ። ምኽንያቱ ኣነ ከምዚ ኣጋጢምኒ እሞ፣ ኣብዚ ደረጃ እዚ ክበፅሕ ኣይክእልኒ እየ፣ ክወልድ ኣይክእልኒ እየ፣ ወይ ክሽቅጥ ኣይክእልኒ እየ፣ ክሰርሕ ኣይክእልኒ እየ ኢልካ እንተ ደኣ ተጨነቐ ኮንካ ተእምሮኻ፣ ወላ ሓንቲ ክሰርሕ ኣይትኽእልን ኢኻ። ኩሉ ግዜ ብጉስ፣ ኣነ ሕጂ ኣብ ዝኾነ ቦታ ከይደ ክሽቅጥ ክሰርሕ እደሊ፣ ኣብ መንጎ ግን፣ ኣብ ማኪናን ኣብ ገለመለን ኤፒለፕስን ገለምታት ስለ ዝገብረለይ ግን ይኸብደኒ። ሕጂ ሲ ኩሉ ግዜ ነቲ ስንክልና መጀመርያ ምቕባል እዩ። ድሕሪ ስንክልናኻ እንታይ ክትገብር ኣለካ? ብፍላይ ኣብ ወሊድ። ኣነ ስንክልና ዘሎ ብፍላይ ንደቂ ኣንስትዮ እየ ድብል። ክሕብር ዝደሊ ዝኾነ ይኹን ነገር ፀገማት ምስ ዘጋጥም ኣለይትና ክንወልድ ክንክእል ኣለና። ኣነስ ሓደ ወዲ ተባዕታይ እንተ ደኣ ኣቦነት ኣሚንለይ፣ እንተ ደኣ ጥዕንኡ ውሑስ ኮይኑ፣ ካብኡ ንላዕሊ ዘገድሰኒ ነገር የለን። ኦኬ? ሕጂ ምኽንያቱ ኣለይተይ ክወልድ ኣለኒ፣ ዓይኒ ኣጥፊአ እሞ ዓይኒ ከምፅእ ኣለኒ፣ እገሪ ኣጥፊአ እሞ እገር ከምፅእ ኣለኒ። ስለዚ ዝኾነ ይኹን ብፍላይ ንደቂ ኣንስትዮ ክሕብረን ዝደሊ ዘጋጠመ የጋጥም፣ ብፍላይ ኣብ ውላድ ክንቀዳደም ክንክእል ኣለና፣ ክንወልድ ኣለና። ክንወልድ ኮልና ልዕሊ ኩሉ ነገር ክትወልድ ትኽእል እንተኾንካ እንድዩ ማለት እቲ ዕድመ፣ እቲ ናይቲ ዝብለክን ዘለኹ ከዓኒ ማለት፣ ሓደ ወዲ ተባዕታይ እንተ ደኣ ኣቦነት ኣሚንልካ፣ እንተ ደኣ ጥዕንኡ ውሑስ ኮይኑ፣ ካብኣ ንላዕሊ ዘገድሰና ነገር የለን። ስለዚ ውላደይ ኣነ ቅስንቲ እየ፣ ብጣዕሚ እዩ ቀሲነ እየ። እዚ ስንክልና ዝኾለኒ ከተን ደቂ እዚአን ከዓ ኣብ ደረጃ ዝበፂሐን ከዓ ኩሎም ተመሪቖም ክርኢ ከለኹ ከዓ ብጣዕሚ ዕግብቲ እየ እሞኒ ካባይ ተምሃሩ ደቂ ተባዕትዮ ይኹን ደቂ ኣንስትዮ ብሓፈሽኡ ካበይ ተምሃራ እየ ክብል ዝኽእል። ጽቡቕ፣ ክብረት ሃብኪ ሃይማኖት ተፈሪ ትሮትስኪ። ናይ ብሓቂ ሓይሊ ኣብ መንፈሳ ክብሉ ከለውስ ብልቢ ተመሊሱ፣ ናይ ብሓቂ ተመሊሱ። እቲ ትርጉሙስ ይረኣየካ ኣብቲ ህይወትኪ። ኣብ መንፈስኪ ጸኒዕኪ፣ ኣብ መንፈስኪ ሓይልኪ፣ ኣካልኪ ጽኒዕኪ፣ ሓሳባትኪ ኣመሓይሽኪ፣ ነዚ ንደቅኺ፣ ንዓኺ ኮንኪ ንደቅኺ ኮንኪ። ሕጂ እውን እዘን ቆልዑ እዚአን ኣብ ምዕባል ሃገር ዘበርክታ ዘለዋ ቆልዑ ኮይነን ኣለዋ። ሳሚ እውን ካብ ሓመልማሎ የርክበን ኣሎ እሞ፣ ሰናይ እዩ ቁሩብ ድሕር ኢሉ ዘሎ። ንዕኡ እውን ክሳብ ትምህርቲ ዝውድእ ዕድመን ጥዕናን ይሃብኪ። ኣሜን። ኣሜን። ንዓኹም ከዓ። ናይ ብሓቂ ብስም ተኸታተልቲ ኤሪትሪያን ሜድያ ኔትወርክ ከመስግነኪ ይፈቱ። ንሶም እውን ዝያዳ ሓበሬታ ክህልዎም ከተባብዑኺ፣ ናይ ብሓቂ እዚ ናትኪ ህይወት እውን ኣዝዩ ዝምስገን ህይወት ስለ ዝኾነ፣ እስከ ብዙሓት ኣዕሩኽቲ እውን ኣብ ደገ ይህልዉ እዮም እሞ፣ ተዘክሮኦም ከመሓይሹ፣ እቶም ሕጂ ዝፈልጡኺ ዘለዉ ድማ ምስጋናኦም ክገልጹልኪ፣ በየናይ ቴሌፎን ክረኽቡኺ ይኽእሉ? መጀመርያ ኣብ ዘለዉ ዕድመን ጥዕናን እሞ ይሃቦም። ኣሜን። ቴሌፎን ከዓ ናይ ገዛ 114592 ኣላትኒ። ናይ ሞባይል ናይ ኢደይ 07259095 ከዓ ናይ ኢደይ። ንዕውር ትኸውን እያ። ንዕውር ትኸውን እያ። ትተሓዘሉ እያ ጽቡቅ ጌራ። እያ ትተሓዞ። ዕውራት እሞ ብዙሕ ቁጽሪ ናይ ምሓዝ ዓቕሚ ኣለዎም እዩ ዝበሃል። ቁጽሪ ቴሌፎናት ብሓንጎሎም እዮም ዝሕዝዎ እዩ ዝበሃል። ደምሳሲት ከኣ ኣላቶም። ደምሳሲት ከኣ ኣላ። ኣላ። እሞ ሂማን ናይ ብሓቂ እውን ተዋዛይት ኢኺ። እዚ ምውዛይ እውን ኣብ ጥዕናኺ ጽቡቕ ሓገዝ ክህልዎ እየ ተስፋ ዝገብር። ምስ ደቅኺ ደሞ ነንእሽተይ ክነዕልል? መርሓባ። ፍቓድኪ ድዩ? ጸገም የለ፣ ዝበለጸ። ኣራይ፣ ንእሽተይ ናተን ከኣ ህይወተን ከመይ ኣሕሊፈንኦ ከነዕልለን። ጽቡቕ። ሕራይ ሃና ታደሰ፣ ራሄል ታደሰ፣ ደቂ ተጋዳሊት ሃይማኖት ተፈሪ፣ ምሳኽን ከኣ ንእሽተይ ብዛዕባ ኣዴኽን ክነዕልል። እስከ ሕጂ ትምህርቲ ወዲእኽን ተመሪቕክን ኢኽን ኣብ ስራሕ ኢኽን ትርከባ። ግን ናብቲ ድሕር ኢልና ኣብ ኣተዓባብያ፣ ተጋዳሊት ሃይማኖት ተፈሪ ብብርቱዕ ማህረምቲ ናይ ርእሲ፣ ርእሳ ዳርጋ ብምሉኡ ሓጻውን መሊኡ ኣሎ። ብሰንኩ ድማ ኢፕለፕሲ የጋጥማ፣ ብቐጻሊ እያ ትወድቕ እሞ፣ እስከ ኣብ ምዕባይ እንታይ ሽግር እዩ ነይርክን? ከመይ ትኽእሎ ነይርክን እዚ ኢፕለፕሲ? እንታይ ጸገም የምጽኣልክን ነይሩ ንዓኽን ከ ክትሓምም ከላ? ሃና ዶ ትጅምርለይ? ኣብ ምዕባይ ደሓን እዩ፣ ማራ ጸገም ደሓን እዩ። ክሳብ ክንድቲ ይበሃልኒ። ካብ ብንእሽቶኻ ምሳኻ ዝለመድካዮ ነገር ተኾይኑስ ብዙሕ ኣየጸግመካን እዩ። ከምዚ ንሓድሽ ሰብ ዝመጸ ግን ክሪኣ እንከሎ ኤፕለፕሲ ምፍርፋር ገበላ እንከሎ ከሰንብደካ ክእል እዩ። ደሓን እዩ። ኣብ መጀመርያ ብንእሽትና እንኮልና ምሳና ሓትና ናትና እውን ስለ ዝነበራ ቁሩብ ሓገዝ ነይርና። ብንእሽትና እውን ለሚድና ኢና ከመይ ጌርና ከይትወድቕ ክንሕልዋ ኣለና፣ ተሓሚማ እንታይ ክንገብር፣ ጸገም ብዙሕ ሲ ኣይነበረን። ደሓን እዩ። ብዛዕባኡስ እኹል ኣፍልጦስ እንዳሓዝክን ከድክን ኢኽን ማለት እዩ። እወ። ራሄልከ ከመይ ነይሩ እስከ? ጸቕጢ ኣሎ እንዶ። ከም ዓባይ መጠን ግን ድማ ዝበዝሐ ሓላፍነት ናብታ ዓባይ ተሪፍዎ። እወ። ሕጂ ክሳብ ትለምዶ ቁሩብ ኣሎ። ጓል 9 ዓመት ከለኺ መጎጎ ከም ዝጀመርኪ እያ ተዕልለና ጸኒሓ እሞ፣ ሕጂ እኳ ልዕሊ ዝኾነ ሰበይቲ ማስተር ጌርክዮ ትኾኒ ነዚ መጎጎ። ግን ከመይ ነይሩ እስከ እቲ ኣተዓባብያ? ሓቃ ድያ? እዚ ሞያታት ክሳብ ሕጂ ጽቡቕ ገይራ ሒዛቶ እያ ትብለና እሞ። እወ፣ ዓባይ ስለ ዝኾንኩ ኣነ እወ። ትሪኦ ከዓ ስለ ዘይብልካ ማለት ኣብ ነይረን እንድዮም ምሳና ዝሕግዛና። እወ። ኩሉ ግዜ ግበረለይ እናበልካ ከዓ ጽቡቕ ስለ ዘይኮነ ተላሚደ ደሓን እዩ። ስለ ሕጂ ከዓ ኩሉ ናይ ጓልሲ ክእሎ እየ ማለት እዩ ናይ ኣደ። ንኽልቲኡ ማሊእኺ ናይ ኣደ ክኢልኪ ናይ ትምህርቲ እውን ኣጠናቂቕኪ ኢኺ ዘለኺ እሞ ጽቡቕ። መርዓ ኢና ንጽበ ካባኺ ማለት እዩ። ሕራይ፣ እስከ ሃና፣ ምልስ ኢለ ክምለሰኪ። ካብ ምናልባት ክትሓምም ከላ ዘጋጠመክን እስከ እንታይ ነይሩ? እንታይ መከላኸሊ ኢኽን ትጥቀማ? ክሳብ ኣእዳወን ዝነኸስክወን መዓልቲ ኣሎ ትብለና ጸኒሓ እሞ እስከ። ከምዚ ፍሉይ ዘጋጠመ ነገራት ማለት እዩ? እወ፣ እወ። ክንደይ እዋን ነይሩ፣ ኣነ እኮ ኣይኮንኩን፣ ራሄል ኤፒለፕሲ ክገብረላ እንከሎ ፒሮ ነእትወላ ስለ ዝነበርና፣ እዞም ቅድስቲ ማርያም ከኣኒ ፒሮ ተእቲኽናላስ ተውሒጣቶ ዝገደደ ንዓ ጸገም ከምጽእ ኢሎምና። እወ። ሕጂ መልሓሳ እንዳነኸሰቶ ክትሪኣ ከኣኒ ነብስኻ ኣይገብረልካን እዩ። ክልተ መዓልቲ ድያ ገለ ራሄል ኢዳ ኣእትያትላ ኣላ፣ ሓቢጡ ማራ ዝሓበጠሉ እዋናት ኣሎ። ኣእዳዋ። እወ። ሕጂ ግን ወላ ሓንቲ ወይ ጨርቂ ነእትወላ፣ ግድንሲ ክንሕልዋ ኣለና። ርእሳ ከይትህረም ወይ ኢድና ንድግፋ ናብ ሓጺን ገለ መለ። ከምዚ ፍሉይ ዘጋጠመሉ ዘሰንብድ ነገራት ከኣኒ ሓደ እዋን ምስ ሰናይ ትኸይድ ነይራ። ምስዚ ቆልዓ? ምስቲ ቆልዓ። እወ። ሽዑ ንእሽተይ ነይሩ፣ ወዲ 5 6 ዓመት ይኸውን እዩ። እንዳወጹ እንከለዉ መንገዲ ሕጂ ኤፒለፕሲ ክገብረላ ደልዩ፣ ሕጂ እንድሕር ደኣ ተረዲእዋ እንታይ ትገብረካ፣ ወይ ክትወጽእ ትፍትን፣ ወይ ከኣ ከይንሪኣ ክስተይ ትገብረና። ወይ ውጹ ትብለና፣ ወይ እሳ ትሃድም እያ። እወ። ሕጂ ማእከል ጽርግያ ስለ ዝነበሩ ናብ ተብሎ ይነበራ። ንዕኡ ግን ኣቐድም ኣቢልካ ሕለፍ እስኻ ኢላቶ። ኣብ ማእከል ጽርግያ እዩ፣ ሕጂ በዚ ማካላይ እዚ ነይሩ፣ እሳ ኤፒለፕሲ ገይርላ ወዲኣ። እቲ ጽርግያ ከዓ ወላ ሓደ ሰብ ኣይነበረን። ሕጂ ሰናይ ኣብ ማኪና ትመጽእ ነይራ ብላዕሊ በቲ ጽርግያ ናይ ማካላይ፣ ኣብቲ ማእከል ጽርግያ ጠጠው ኢሉስ ነታ መኪና ጠጠው ኣቢልዋ። ሕጂ ስታ ኮይኑ እዩ ዝቆልዓ ኢሎም፣ ንእሽተይ ነይሩ። ማማ ሓሚማ ገለ ኢሎም ሽዑ ሪኦማ፣ ንዑ ፓስታ ገዚኦም ስታይ ክገብርዎ ኢሎም፣ ንዓ ከዓ ተሰኪሞም ኣምጺኦማ። ካብቲ ፍሉይ ዘጋጠመ እምበር ደሓን ልሙድ ነገራት እዩ። ከምዚ እንዳበለት ግን ንዓኽን ኣብ ዝብጻሕ ኣብጺሓትክን፣ ከመይ ኢኽን ትገልጽኦ? ከመይ ትመስግንኣ? እዚ ሃይማኖት ኣብ ህይወትክን ተጻወተቶ ተራ ከመይ ትገልጽኦ? ማለት መግለጺ የብሉን። ከምዚ እንዳበልካ ምስ ጸገምካ፣ እሞ ወላ ንሕና ምምራሕ ናትናስ ዘድሊ ኣይኮነን። ዝበዝሐ ግዜ ካብ ትምህርትና ወላ ከይንሰናኸልላስ፣ ወላ ርሑቕ ቦታ ኣብ ትገሸሉ እዋን፣ እንዳሓበረት ድያ እንዳወደቐት እያ ትኸይድ። ኣብ ጸገምሲ ክተእትወና ኣይደልን እያ። ካብ ትምህርትና ከይንዘናብል ከኣኒ ልዕሊ ሰብና ኮይና ንክንሓልፍ ከኣ ወላ ተወሳኺ ትምህርቲ ኤክሰስ ክንደይ ሻዕ ተማሂርና ኢና። ወላ ሞያ ከማን ናይ ስእሊ ገለመለ ብዙሕ ነገር እያ። ልዕሊ ሰብና ክንከውን እያ ደልየና። እቲ ክግለጽ ዝኽእልሲ ኣይኮነን። ራሄላ፣ ከም ገንዘብ ኢኺ ትርእዮ መስለኒ ዘረባ። ብዙሕ ዘረባ ኣይትፈትውን ኢኺ መስለኒ። እዛ ኣዴኽን ኣብ ልዕሊኽን ዘሕለፈቶ፣ ዝተጻወተቶ ተራ፣ ኣብዚ ንክትበጽሓ ዘሕለፈቶ መከራ፣ ኩሉ ኣብ ግምት ኣእቲኽስ ማዕረ ክንደይ ኢኺ ተመስግንያ? ብኣላ ዝበለጸ ኣይኮነን እንድዩ ምስጋና ናይ ኣደ። ልዕሊ ኩሉ ድማ ናይ ማማ ማለት እዩ፣ ምስቲ ዘለዋ ጸገም፣ ማህረምቲ። እቲ ማህረምቲ ከዓ ቀሊል ኣይኮነን ርእሳ። ዛሕሊ ብርቱዕ ዛሕሊ ትጻወር እያ። ከምዚ ብዙሕ ዘረባ ኣይትኽእልን እያ። ሕጂ እቲ ጠንቂ ናይቲ ሕማማስ ኣብ ቀረባ እዩ። ሕጂ እዚ ኩሉ ቃንዛ፣ ኤፕለፕስን ኩሉ ነገር ተጻዊራ ልዕሊ ሰብና ኣምሂራትና። ሕጂ ድማ ጻማኣ ክንከይዳ እየ ተሪፉ ዘሎ። ጀሚርክን ዲኽን? እዎ። ሕጂ። ሕጂ። እሞ ጽቡቕ፣ ክብረት ይሃበልና። ናይ ብሓቂ ኣምላኽ ከኣ ኣብቲ ትደልይኦ የብጽሕክን፣ ኣብቲ ንሳ ትጽበዮ ካባኽን የብጽሕክን። ኣዚና ኢና ነመስግነክን። ከምዚ ኢልክን ነዴኽን ክትኣልያ፣ እሳ ትኣልየክን፣ እስኽን እውን ብመንፈስ ምስኣ ኮንክን ትኣልያ። ብዙሕ መከራ እናረኣኽን ዝዓበኽን ኢኽን እሞ፣ ናይ ብሓቂ ኣብ ምሳኽን ዘሎ ተመክሮ ቀሊል ተመክሮ ኣይኮነን እሞ፣ ብጣዕሚ እየ ብስም ተኸታተልቲ ኤሪትሪያን ሚድያ ኔትወርክ ክነመስግነክን ንፈቱ። ኣዚና ኢና ነመስግነክን። ክብረት ሃበልና። ሕራይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ እዚ ምስ ሃይማኖት ተፈሪ ትሮትስኪ ክነካይዶ ዝጸናሕና ዕላል መሲጡኩምን ምሂርኩምን፣ ሓበሬታ ኣመሓላሊፉልኩም እውን ክኸውን ተስፋ ንገብር። ምስ ደቃ እውን ኣዕሊልና ርኢኹመን፣ ኣዝየን ብሩኻትን ቁላትን ቆልዑ እያ የዕብያ ኣብ ዝብጻሕ ከኣ ኣብጺሓተን። ስለዚ እዘን ጽባሕ ንግሆ፣ ሃይማኖት ተፈሪ ናይ ብሓቂ ዓቢ ህያብ እያ ሂባትና ዘላ እሞ፣ ናይ ብሓቂ ከነመስግና ይግብኣና እዩ። ስለ ምክትታልኩም ከኣ ልዕሊ ኩሉ ክብሪ ሂብኩም ስለ ዝሰማዕኩምና፣ ክብሪ ሂብኩም ስለ ዝተኸታተልኩምና፣ ብስም እዛ ቤት ናይ ሃይማኖት ተፈሪ ከነመስግነኩም ንፈቱ። ኣብ ዝቕጽል ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰላምን ጥዕናን ምስ ኩላህና ይኹን። ቻው።